ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትና? ናይ ሎማዓንቲ ቪድዮ ብሓደ ዕዱም ጋሻ ሒዘ መፅእ ኣለኹ ማለት እዩ። ባዕሎም እዮም ዘፋልጡ ዕዱማት ኣጋይሸ። ከምዚ ትርእይዎም ዘለኹም ናይ መን እዮም፣ መን እዮም፣ እንታበይ ዝመፁ እዮም ገለገለ ዝብል ሽም ካፋልጦም ነዞም ናይ ሎማዓንቲ ዘለዉ ኣባላት ሽደን ሪኣክትስ። ያው መጀመርያ ስለ ዝዓደምኩምኒ የመስግን። እሺ። ያው ንተኸታተልትኻን ንዓኻን ዓብዪ ክብሪ ኣለኒ። ብጣዕሚ። ዘርኣይ ይበሃል። ያው ቢሃይንድ ዘ ሲን ናይ ሽደን ሪኣክትስ ኤዲተር እየ። ኤዲተር እዩ ማለት እዩ። ስለዚ ክንደይ ኤዲተራት ምርኣይ ጀሚርኩም ኣለኹም? ሰለስተ፣ ሰለስተ ኤዲተርስ ኣለዉ። እዚኣቶም እዮም ኣዋሕሊሎም ገለ ካብ ዘውፁ ማለት እዩ። ዜድ እንኳዕ ብደሓን ናብዚ ቻነል ድምር በልካ። ናይ መጀመርያ መዓልትኻ ድዩ ካሜራስ ዋላ ቅድሚ ሕጂ ዝኾነ ኣፍልጦ ኣለካ? ያው ብዙሕ ገይረ እየ ኣብ ሽደን ሪኣክትስ ዋንዋ፣ ግን ሎማዓንቲ ንመጀመርያ ግዜ እዩ። ካሜራ። እሞ ካሜራ የፍርሕ ዶ? ካሜራ ምንም እኮ የብሉን። እዚ በቃ ካሜራ ካሜራ እዩ። ካሜራ ትርኢ ኣለኻ፣ ካሜራ እዩ። መብራህቲ መብራህቲ እዩ። ካልእ ሓደ ነገር የብሉን። ንእሽተይ ያው ቦጊላ እምበይ ጽብቕቲ እያ። ቦጊላ። ቦጊላ። ስለዚ እቶም ቅድሚ ሕጂ ዝነበሩ እንታይ እዮም ማለት እዩ? ቅድሚ ሕጂ ዝነበረ ውዕል ናይቲ ቻናል እንድሕር ደኣ 1000 ላይክ እንድሕር ኣልዩ ኮይኑ ካብ 20,000 ንታሕቲ ዘሎ ዝኾነ ሽልማት ኣለካ። 1000 ላይክ ኤክስፔክት ትገብር ዲኻ? ትስዕሮም ዲኻ ነቶም ናይ ቅድሚ ሕጂ ዝነበሩ ናይ ልኡልን ናይ ተከስተን ቪድዮ? ንስዕር ኢና እንታይ ደኣ። ንስዕር ኢና ማለት እዩ፣ ንስዕር ኢና። ያ ጀምዓ ማለት እዩ። ኣብ መስመር እትው ንበሎም። ሽደን ኔሽንስ ሒዝና ተስፋ ኣይንቆርጽን። ተስፋ ኣይትቆርጽን። ንቕድሚቱ። ሶ በቃ እንተስዒርካ ማለት እዩ ትስዕር ኣለኻ ማለት እዩ። ስለዚ ናይ ቅድሚ ሕጂ ዘሎ በቃ ይኸይድ እዩ ዘሎ። እቲ ውድድር ኣብ ፕሮግረስ እዩ። ኤኒዌይስ ናይ ሎማዓንቲ ቪድዮ ሓደሽቲ ኮይንኩም ነዚ ቻናል እዚ ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። እንድሕር ደኣ ነባራት ኮይንኩም ሃናፂ ርእይቶ ክነንብብ ኢና ማለት እዩ። ዜድ። እሺ። ኮሎምባስ ኣንኩሩት፣ ኮሎምቦስ ናኩሩት፣ ናኩሩት ዝበሃል እዩ ማለት እዩ። ሽደን ነብሲ ኣስመራ ዶ ትፅብቕ መቐለ ኢሉኒ። ኣስመራ ዶ ትፅብቕ ዋላስ መቐለ? ከባድ ሕቶ ማለት እዩ። ሕጂ ርእዮ እዚኣ ማለት እዩ ኣብ ማእኸል መወናወኒት ሕቶ እዩ ገይርዋ። ክወስደካ እኮ ይደሊ። ክወስደኒ ይደሊ። ክወስደካ። ኤኒዌይስ ኣነ ወለድና ዝብልዎ እዩ። ቀደም ኣስመራ ኣስመራ ቤላ መን ይወዳደራ እዩ ዝበሃል ነይሩ ቀደም። ተበሊዑ ተሰትዩ እዩ። ተበሊዑ ተሰትዩ እዩ። ኣስመራ ብጣዕሚ ብፅሬት ዘይሕመ ከተማ እዩ ክበሃል ሰሚዕና ኢና። ሰሚዕና ኢና። ሕጂ ግን ኣብዚ ሕጂ ዘሎ ስታተስ ሙሉእ ያው ትግራዋይ ምስ ተቐየረሉ ዓዲ እዩ። ትግራይ ተቐይሩ፣ እወ። ትግራዋይ እውን ተቐየረሉ፣ ወለድና ዝሰርሑሉ ዓዲ እዩ። ብጣዕሚ ብሩኽ ዓዲ እዩ ነይሩ። ናይ ንግዲ፣ ናይ ስራሕ ቦታ፣ ወለድና ሲ እንታይ ሞ ክብለካ እየ፣ ቀደም ስዑዲ ገለገለ ዝበሃል ነገር ሃብታም ዓዲ ዱባይ ወሎ እኮ በቃ በዚ ናይ ሎሚ። ባይ ዘ ወይ ኤርትራውያን ድሕር ተመሊሶም ንኤርትራ ኣትዮም፣ ማለት መንግስቲ ከምዚ ምስዳድ ገለ ዝበሃል ነገር ዘየለ ኮይኑ፣ ድላይ ፍትሒ ዶ ድላይ ህግደፍ እየ ዶ ገለ ዝበሃል ነገር ተሪፉ፣ ብሓደ መንግስቲ ገለ ተመሪሖም ሓሳቦም ዋላ ኣሰማሚዖም እንተኣትዮም ቶታሊ ከም ዝልወጡ ፍሉጥ እዩ። ዋላ ንሕና እውን ንቅየር ነርና ኢና። ንሕና እውን ክንቅየር ነርና፣ ጉዝጓዝ ጌርና እኳ ደኣስ። ኣብዚ እኮ ያው ሞያሌ ዘለና። ስለዚ ኣጠቕልል ኣቢልና ክንሪኦ እንከለና ሕጂ መቐለ ከምቲ ትማሊ ዝሰማዕኹሞ እዩ እቲ ቪድዮ ማለት እዩ። ድሕሪ ውግእ ብዙሕ ነገር ተፈጢሩ ኣሎ መቐለ። ቅድሚኡ ግን መቐለ ብጣዕሚ ሰሜናዊት ኮኾብ ብጣዕሚ ማዕቢላ እያ ነይራ ማለት እዩ። ዓበይቲ ዝኾኑ ኣይጋነን፣ በቲ ሕዚ ዘሎ ክፍለ ዘመን ኣይጋነን። ኣይጋነን። ሓቂ ንምዝራብ ባክ ተይልና እዩ ማለት እዩ። ምስቲ ናቹራል ከዓ ዘለዎ ባሕሪ፣ ገምገም ባሕሪ ገለ ፅባቐ ማለት እዩ ክህሉ ይኽእል እዩ። ተዘይኮይኑ መቐለ ብጣዕሚ ማዕቢሉ እዩ ነይሩ። ሕጂ ከዓ ብዝተወሰነ መጠን ንእሽትለይ ማለት እዩ ምጉስቋል ኣጋጢምዎ ኣሎ። ኤኒዌይስ እዚ እዩ እቲ መልሲ ማለት እዩ። ኣስመራ ቤላ ንዝብሉ ኣስመራ ቤላ እዩ፣ ጅብሩኽ መቐለ ንዝብሉ ከዓ ጅብሩኽ መቐለ እዩ። ክልቲኦም ዌል ማለት እዩ። ማርያም ኣስመሪኖን መቐለ ዓደይ ፃዕዳን ክልቲኡ ሕጂ ናትና እዩ፣ ናይ ኩላህና እዩ። ክንመላለሰሉ ዕድል ተስፋ ንገብር። ኣብ ናይ ሎማዓንቲ ቪድዮ ቅድሚ ምኻድና ሕጂ ኣብቶም ናይ ሎማዓንቲ ቪድዮ ዘሎ ርእሰ ጉዳያት ንንገሮም እስኪ። እስኪ ያው ፍሽኽ እንዳበልና ክንኣቲ ኢና። ዓለም ቦሻዕ። ዓለም ቦሻዕ፣ እወ። ሰለስተ ቪድዮ ኣሎ። ኣብዚ ቲክቶክ ያው ብዙሕ ኣገልጊለ። ብዙሕ ኣገልጊለ። በተለይ ምስ ኤርትሪን ያው ግንኙነት ኣለዎ። ርክብ ኣለዋ ዶ? ያው መዋና ያው ሰላም ተኾይንታ ዓድስ ዜግነት ካብ ዝወሃቦም ሰባት ሓንቲ ዓለም ቦሻዕ። ኣነ ፓስፖርት እውን ክወሃብ ኢለ እየ ተስፋ ዝገብር ማለት እዩ። ንሽደይማ ብፍሉይ እዩ እምበይ። እወ። ስለዚ ኣብ ዓለም ቦሻዕ፣ ብዛዕባ ዓለም ቦሻዕ ዳህላክ ሰለስተ ደቂ ኣንስትዮ ኣከተተለ ኣቢልና ማለት እዩ። ብዛዕባ ነገረ ዝኾነ ነገር ክነግራ ንአን ክንስሕቕ ኢና። ቅፅል ኣቢልና ናብ መዳይ ፖለቲካ ክንከድ ከለና ጉዳይ ልፍዓተይ ተስፋን ወዲ ጣባን እያ ትመፅእ። ወዲ ጣባን እያ ትመፅእ። ይቕሬታ ሓቲቱ ይብልዎ ኣለዉ እስኪ። ይቕሬታ ሓቲቱኒ እዩ። ዓብዪ ሰብ ክኽበር ኣለዎ እዩ ዝብሎ ሓቂ ዶ? ብጣዕሚ ክኽበር ኣለዎ። ገለገለ ካብ ዝብሉ ወግዕታት ገለ ዝመፁ እዮም። ኤኒዌይስ እዚኦም ኩሎም ኣብ ናይ ሎማዓንቲ ድምር ኣቢልና ክንሪኦም ኢና። ተቃውሞ፣ ድጋፍ ወዘተ ኩሎም ነገር ኣሎ እዮም። ብርጌድ ንሓመዱ ኩዕሶ ይጫወት ኣሎ ኣዲስ ኣበባ። ኢሎም እታ ውፉይ ጎይታ ጂ ትራምፕ ይኾነልና ኣሎ። ንመን ይኽዕድም ከዓ ክንሪኦ ንመን ኢና። ይኽዕድም ክንሪኦ ኢና። ሮናልዶ ዓዲምዎ ኣሎ ትራምፕ እናበሉ። ባይ ዘ ወይ ኣነ ናይ መለይ ደጋፊ እየ። ካብቶም ዝሰማዕኹም ክለባት እንድሕር ኮይኖም መለይ ብምዃኖም ጥራሕ ይድግፎም ኣለኹ ማለት እዩ። ንስኻ ማለት ናብ ቆሓይን ትኸድ ኣለኻ። ቆሓይን ኢሉ ኢሉ። ቆሓይን ኢሉ ምስ ውፉይ ኢኻ ትድግፍ። ንሕና ምስ ጎይታ ጂ ውፉይ ኢና። ክንድግፈኩም ኢና። ኤኒዌይስ ክቡራትን ፍትዋትን ስፖርት ንዕብየት፣ ስፖርት ንፍቕሪ ሓሪፍ እዩ ብጣዕሚ። ከምዚ ማሕበራዊ ርክባት ገለ ንምጥንኻር ብጣዕሚ ብጣዕሚ ኣዝዮም ካብ ዝጠቕሙ ነገራት ሓደ ስፖርት እዩ። እዚ ኩሉ ኩላምሎም ናይ ሎማዓንቲ ቪድዮ ዲስከስ ክግበሮ እዩ። ሌትስ ጎ። Welcome to Shidden Reacts One. መፀት መፀት መን መፀት? ዓለም ቦሻዕ። ዓለም ቦሻዕ መፀት ማለት እዩ። ዓለም ቦሻዕ፣ ዓለም ቦሻዕ ወሳኒት ዝኾነት ሰብ እያ። ቶ እደ 7 ዓመት እየ ኣነ ቲክቶክ ካብ ዝጅምር ኦልሞስት 5 ዓመት እዩ። 7 ዓመት ምስ ወዲ ትበሃል ቀሪበ ይፈልጥ እንታይ ኮይነ ኣለኹ እስከ ዋላ ሓንቲ ምንም። በቃ ከም ሃገረይ ፅቡቕቲ፣ ከም ሃገረይ ከም ድሌተይ ሕጉስቲ ገለ ምን ስትረስ ትገብር ኢኻ ዶ ሓብዮ ዶ ምስቲ ጌርካ ሕደር ዶ ገለ መእከቢ ድየ ኣነ ሽንቲ ቤት ድየ ሽንቲ ቤት ድየ ኣነ እቲ ናተይ ዝብሎ ዝመስለኒ ሰብ ክሳብ ዝረክብ ናይ ማንም መእከቢ ሽንቲ ኣይኮንኩን ኣነ። መሐጎሲ ሰብ ኣይከውንን እየ ኣነ። ኣይከውንን። ወይለከ ፅባሕ ንጎ ንዘይቀርበኒ ወዲ ፅባሕ ንጎ ተመሊሰ ምስኡ ንዘይቀርቦ ወዲ እንታይ ምሲለ ኣነ መእከቢ ርስሓት ክኸውን? ወይለከ እንታይ ምሲለ እንታይ ኮይነ ኣለኹ እስከ ኣነ ኦልሞስት 6 ዓመት 7 ዓመት ገይረ ኣለኹ ኣነስ ብዘይ ኣፍቃሪ ኣለኹ በቃ ዋላ ሓንቲ። ባይ ዘ ወይ እንታይ መስለካ ክልተ ነገር ኣብዚኣ ተረዲእኒ ማለት እዩ። ኣነ ብወገነይ ኦልሞስት 6 ዓመት ወይ 7 ዓመት ገይረ ኣፍቃሪ የብላን፣ ኣፍቃሪ የብላን ማለት ብዘይ ኣፍቃሪ ኢለ ዶ ብዘይ ኣፍቃሪ እንተዘይኮይኑ ሰብኣይ የብላን ማለት ሰብኣይ እውን የብለይን ማለት እዩ። ፆታዊ ርክብ ገለገለ ዝበሃል ነገር ኣይገበረትን ማለት እዩ 6 ዓመት። ከምኡ እውን ያው እቲ ፖዚቲቭ ሳይድ እውን ተንርዳ ኣላ ክብረ ንፅህና ንምሕላው ብዝብልም እንታይ ክሳብ መዓዝ ክትበፅሕ እያ ትዕሊ? ወይ ከምዚ ተፀኒሑስ ዋይን ሓቂ እናፀንሐ እዩ ዝመቀር ብራዘር። ናይ ዋይን ጣዕሚ። እወ ናይ ዋይን ጣዕሚ ማለት እዩ። እናፀንሐ እናፀንሐ ፅቡቅ ይኸውን። ስለዚስ ክምቅር ማለት እዩ። ክምቅር ኣላ ኢላ ተሓሲባ ትሓስብ። ግን ኣነ ማለት ሓንቲ ሓቂ ምዝራብ ፅቡቅ እንድዩ። 6 ዓመት እዩ እኮ። 6 ወርሒ ከቢድ እዩ ንገለገሉ። ሳይንስ ግን ንወርሒ ዋላ ስትረስ ይፈጥር ኢሎም ተዘጊሩ። ኣይ እዚ ሕጂ ወይ ትሕመ እያ ወይ ትሕመላ። ትሕመላ ጉድ እዩ እኮ። ኣቢዳን ወይ ክትሕመ ኣለዎ። ናብ ኣቢዳን ተተብለላ። ወይ ክትሕመ ኣለዋ ወይ ሓቂ ጉዳይ ክተምፃ ክትክእል ኣለዋ እምበር 6 ዓመት እዚ ፈሊጣ እያ። ይነገረና ከብድ እዩ። ኣይ ፈሊጣ እያ፣ ግደፎ ግደፎ ፈሊጣ እያ። ነዞም ጊፍት ዝህቡ ዘለዉ ሲ ተስፋ ዝቆርፁ ክህሉ ይኽእሉ። ሓዋ ከይህሉ ኢኻ ሜቢ። ኣበይ? ከምኡ እንድየን ዝብላ ጎዳት ሎሚ ሓወይ እንድየን ዝብላ። ሓወይ እወ ወዳ ወደ እኮ ኣኮይ ኣኮይ ኣኮ ኣለዋ ማለት እዩ። ኣኮ ኣለኪ ኣኮ ኣለኪ። እሺ ናታ ጥራሕ ኣይኮነን እኮ ዘስሕቐካ ዝቐፅሉ መስሓቂ እዩ። ኣይከውንን። ወይ እታ ንብረትኩም መስጥኩም ሓዝዋ ወይ እንታይ ዓይነት ምግቢ ኢኹም ትምገቡ ዘለኹም? እንታይ ትምግቡ ገለ እዩ ዘቐላልወኩም ምግቢ ኣለ ድዩ? ዝቆላሉ እንዴ? ለይተረዳኒ። ዝቆላሉ እንዴ? እንታይ እዩ ዝቆላሉ? ኣስሊ። መፅያ እኮ እታ ጉድ። ዝቆላልወኩም እንተልዩ፣ እሺ፣ እንታይ ኮይንና ንቆሎም በይተኒ? ከምቲ ከማይ ምግቢ ዶ ይኮንኩም ትምገቡ ዘለኹም? ኣረ ምግቢ ኢና። ኣነ ክንደይ ኣለዉ ሓዳር ዝደሊ፣ ንምንታይ ናብኦም ዝኸይድ? ኣነ ናብ ሓንቲ ኣፍቃሪ ዘላቶ ወይ ሰበይቲ ዘላቶ ዝኸይድ? ኣይ። እወ፣ እዚአን ሓቀን እየን። ማለት ሓቃ እያ። ኣወዳኢ፣ ኣወዳኢ፣ ኣወዳኢ። እሺ፣ ዘይወዳእኻ እየ። ኣወዳኢ፣ እንታይ ኢላ ትብል ዘላ መሲልካ? እዚኣ ፖዝ ጌርና ኢና ዘለና ማለት እቲ ዝቕፅል ዘሎ እንድዩ። ንሓዳር ዘለዎም ሲ፣ ካብ ምኻድ፣ ንሓዳር ዘለዎ ወዲ ካብ ምኻድስ? ምፅማም ይሓይሽ እንድያ? ኖ፣ ሓዳር ናብ ዘይብሎም ኣለዉ እንዶ ካልኦት። ኦኬ። ንምንታይ ኢኽን ሓዳር ዘለክ ትሕድጋ ዘለኽኒ? ከይድኒ ኣነ። እንታይ ስለ ዝኾንኩ እየ? ስምዒት ዝበሃል የለን። ስምዒት ባዕልኻ ኢኻ ትሕልዎ። ያ፣ ስምዒት ደኣ ኩላትና ኣነ ስምዒት ደኣ ኩላትና ኣለና። እ? ስምዒት ደኣ ኩላትና ኣለና። እወ። እሺ፣ ምሳይ ምዃን፣ ምሳይ ምዃንኩን ኣይብለለ። እዚ እኳ ተጋጊ እዩ፣ ባይ ዘ ወይ። ከምዚ ይበሃል ነውሪ። ከምዚ ዓይነት ቪድዮ ዝፀሓፍካ ማለት እዩ። ብጣዕሚ እዩ ስሕተት ዘለካ። ኤኒዌይስ። ኦኬ፣ እሺ። ሕጂ እቲ ሓደ ጉዳይ እዚ እዩ፣ ናይ ዳህላክ ወግዒ እዩ ማለት እዩ። ናይ ዳህላክ ዕላል ክንሰምዖ ኢና፣ ንዳህላክ ክንሰምዓ ኢና ማለት እዩ። እስኪ ናይ ዳህላክ ዕላል ድማ ንቐፅል። መሬትክን እንድሕር ኣለሊኽንኣ ሽዕኡ ህውፅ ህውፅ ከብለኪ ከሎ ጥራሕ እግርኺ ዋላ ኣብቲ ጀርዲን ትወፅ። ኣነ ጥራሕ እግሪ ኣብቲ ከይደ ሓንሳብ ሓንሳብ ኣብቲ ሰዓሪ ጥራሕ እግርኻ ምኻድ ከዓ ፅቡቕ እዩ። ከምዚ ክብለኪ ከሎ ንጸሎት እንታይ ይብል እግዚኣብሔር መሲልኩም? እቲ ዲዛየር ናተይስ ንዓይ ሃቡኒ እዩ ዝብል ኣምላኽ። ሶ እንድሕር ደኣ ከምኡ ህውጽ ኣቢልኪ ደስ ኢልኪ ክትወልዲ ክትጠንሲ ስለ ደለኪ፣ እቲ ቅድሚ ፐሬድ ክምምጽኡ እታ እንቃቑሖ ቅድሚ ኤክስፓየር ምዃና ነብስኺ ንውላድ ስለ ዝዳሎ ደሎ ሰብኣይ ደስ እዩ ድብለኪ። ግድን እዩ፣ ባዮሎጂካሊ። ሽዑ እንታይ ትገብሪ? ኣብቲ ሳዕሪ ጥራሕ እግርኺ ትወጺ። ከምኡ ትገብሪ፣ ጥራሕ እግርኺ፣ ጥራሕ እግርኺ፣ እግርኺ ማይ ተጌርክሉ ኸዓ፣ ዝውሕል ተጌርክሉ ኸዓ ደሓን ኢኻ፣ ፍኹስ ዝብለካ እዩ። ምስጢርና ደኣ ነውጽእ ኣለና እምበር። ኣድግን ወድን ሓደ እዮም። ኩልና ከይበል። እንታይ ኢሉ ዲቁ ማለት እዩ? ሕጂ ናይ ዳህላክ ዘረባ ከዓ ንሳ ፍልይ ዝበለት ኣብ ማሕበረሰብና ተራእዩ ዘይፈልጥ። ያው ከቢድ ያው ከምኡ ይግበር ድዩ? መፅያና እኮ እኒዋ በቃ ነር ሞቲቬሽን ዘንዕቃ እየን በቃ ኮይነ እኒዋ እዚ ማለት ትግራይ ሞቲቬሽን በላ ትግራይ ሓንቲ። ሞቲቬሽን ነላ ድሓቂ እሞ ይበሃል ድኸ እዩ ብስሩ ማለተይ ከምዚ ይበሃል ድዩ? ሳዕሪ ወዲ ክየድዎ እዩ? ቴራፒ ድዩ እኒኦ ግን? ቴራፒ እኒኦ ግን ሳይኮ ኮነ ኣለዎ ማለት እዩ። ኣይ ኤኒዌይስ ኣነ ከምዚ ዓይነት እንታይ እዩ ዝበሃል ተልዩ እውን እዛ ቴክኒክ እዚ ኣይፈልጣን ነይረ መብዛሕትኡ ሰብ ኣብ ጥራሕ እግሩ ድሕሪ ደጊም ጥራሕ እግሩ ኣብ ሳዕሪ ዝኸድ ሰብ ተሪኢኻ ማለት እዩ። ጠርጥር። ንበይትና ክንነግራ ኢና። ትኸውን ተኾይና ኣፕላይ ንገብራ ዳላክ ኣፕሩቫል ኣለዋ ድዩ? ኣፕሩቫል ኣለዋ ድዩ እዚኣ? ወይስ ከምዛ እምኒ ከይትኸውን? ከምዛ ጉዳይ እምኒ ከይትኸውን? ኣባዲ እያ፣ ዲቁ ይመፅእ። ተን ዝነበራ እማን ናይ ሩባ እምኒ ከበድቲ እየን። ዲቁ እንታይ ይብሎ ኣሎ? ናይ እዮም ሰብ ዓሳ ናይ ኤርትራ፣ ናይ ኣምላኽ ኣመስጊኖም ዝመፁ ዓሳ ናይ ኤርትራ ጥራይ እዩ። ኣይትፈልጡን ታሪኽ የብልኩምን? ኣብ መላእ ዓለም፣ ኣብ መላእ ዓለም ማለት ካብ ህዝቢ ኤርትራ ንላዕሊ ዓሳ ናይ ቀይሕ ባሕሪ ናይ ኤርትራ እዮም ንእግዚኣብሔር ዘመስግኑ። ተመስገን ፈጣሪ ዓለም ዝብሉ ኢዶም ዘርጊሖም ማለት እዩ። ይዘሉ እዮም ከምዚ ኢሎም። እንታይ ይገብሩ ማለት እዩ? ዕድሜና ጸጊብና፣ ዓንዲርና ክንመውት ዝፈቐድካልና ተመስገን፣ ገፋፊ ይብሉ፣ ሸያጢ ይብሉ፣ እንዳ ቱና የብሉ ኢሎም ዘመስግኑ ዓሳታት ኣብ ኤርትራ ጥራይ እዮም ዘለዉ። ኣብ በዓል ኢንዶኔዥያ፣ ኣብ ካልእ ተኸድኩም ዕድሜኦም ይኹለፍ እዮም። ኣብ በዓል ህንዲ እንተኸድኩም፣ እዚ ኩሉ ህንዳዊ ውቅያኖስ ገለመለ፣ ኧረ፣ ሕሉፍ ሓሊፎም ጽቡቅ ገይሮም ከይፈረዩ ክሕዝዎም ባዕሎም የዋልድዎ እዮም። ኣብ ኤርትራ ዘለዉ ዓሳ ኣብ ዓለም እቶም ዝመቀሩ እዮም። ዕድመ ስለ ጸጉ እዮም፣ ተረዲኦምኒ። ሕራይ። ኣይ፣ እቲ ጉዳይ እዚ እንታይ እዩ? ጉዳይ ዓሳ እዩ። ጉዳይ ዓሳ ከዓ ናይ ኤርትራ ዓሳ ዝጠዓሙ እዮም ኢልዎም ሓደ። ነዊሕ ዕድመ እዮም ዝጸንሑ፣ ከም ኣምባ ጉንባሕ ማለት እዩ። ከምታ ናይ ዓለም በሻዕ፣ 7 ዓመት ገይራ 7 ዓመት። ዝረኸባ ተዓዊቱ። 7 ዓመት እዮም ዝጸንሑ ማለት እዩ። 7 ዓመት ብዘይ ዝኾነ ይኹን ነገር ማለት እዩ። ብዘይ ቱና፣ ብዘይ ገለገለ፣ በቃ ሲሉ መቐረት እኒኦ፣ ብራዘር። መቐረት ኣለዎ ኢሉ። ጸንሕ ነገር ኩሉ። ኤኒዌይስ፣ ብጣዕሚ፣ ብጣዕሚ ዝገርም እዩ። ናብቲ ዝቕጽል ዘሎ ቪድዮ ኢና ክንከይድ። መራሕቲ ዝኸውን እዩ ዝብል፣ እታ ጉዳይ ናይ ይቅርታ ርኢኻያ እንዲኻ ሓቀይ ነርካ። ጉዳይ ይቅርታ ማለት እዩ። እወ። እታ ጉዳይ ይቅርታ ኢና ንኸዳ፣ ባይ ዘ ወይ። ኣነ መራሕቲ ዝኸውን። ሚሊ። ናይ ሚሊ ዘረባ እዩ ነይሩ፣ ግን ናብ ጉዳይ ይቅርታ ኢና ድምፂ ስለ ዘላ ማለት እዩ። እሺ። ሻይ ግን ወጣባ፣ ኢቭን ምስ ኤርትራውያን ኣሕዋትና እውን ከይትበኣስ ምእንቲ እንታይ እየ ክብለካ ዝመክር፣ ቀልጢፍካ ሕዚ እውን ይቕረታ ክትብል ኣለካ። ቀልጢፍካ ተዘይኮይኑ እዩ። ካብቲ ጽምዶ ጥራሕ ዘይኮነስ፣ ካብ ህዝቢ ኤርትራ፣ ሓው ህዝቢ ትግራይ ካብ ዝኾነ፣ ካብ ህዝቢ ኤርትራ እውን ክትንጸል ኢኻ። ክተፍኡኻ እዮም። ብግላጭ ተዓዲግካ ተኾይንካ፣ ኣይ ተዓዲገ እየ ይቕረታ ክትብል ኣለካ። ተዘይኮይኑ ግን እዚ ግን ማለት ዕድጊት ወዲ ዕድጊት ባይ ዘ ወይ ንዓዳጊ እዩ ዝርድኦ። ንዝዕደግ እውን ይርድኦ እዩ ከምዚ ዓይነት ጉዳይ ማለት እዩ። ሕጂ ኣፈራሪሕዎ እዩ እኮ፣ እንታይ እዩ? ኬፍ እዮም ዝብለ፣ ጋሽ ኢሱ እኮ እዩ መሲልዎ፣ ተረዲኦ ንዓርሱ ከመይ ይርእዮ? እኮ። ክንስርዘካ ኢና ኢኻ ኤርትራውያን። ሓሲብካያ ድኻ ልፍዓት እየ፣ ተስፋ ጋሽ ኢሱ ተዝኾን ነይሩ ማለት እዩ። ፕሬዚደንት ተዝኾን። ሕጂ እንታይ ይቅርታ እንድሕር ብኣግባብ ተዘይሓቲትካያ። ኢልካያ ወዲ ጣባ፣ ድሕሪ ሕጂ እዛ ዓዲ ኣይትርእያን ናብታ እያ ዓዲ ማለት። ትውር ኢልካ ትምለሶ ነገር ኣይህሉን። ብስሩኸ መን ይመሊስካ? መን መላሲ ገይርዎ? ባይ ዘ ወይ ኣነ እዚ ልፍዓተይ ካብ ጸዋዕኻዮ። ጽሒፍዎ ዶ? ዋ፣ ብጣዕሚ እንታይ ድዩ ጽሒፉ ከዓ ከሽቃብጥ ከሎ። እወ። ይቕረታ ናይ ለባማት እዩ፣ ታንክ የማኑኤል ወዲ ጣባ፣ እወ። ገለ ገለ ኢሉ ግን። እወ። ክሰምዕዎ ኢኹም ቀጺሉ ዘሎ ኩነታት። ይቕረታ እወ። ድዩ ኢልዎ? ይቅርታ ገይሩለይ እዩ፣ ገይሩ እዩ እዩ ዝብል ዘሎ። እወ፣ እዩ ዝብል ዘሎ። ግን እስኪ፣ ሰማዕቲ ብዙሓት ሰምዕዎ ሰብ ኢኹም። ድማ ነታ ጉዳይ ይቅርታ ዳርጋስ ይቕረታ ድያ? እስኪ መሊእኻ ኣንብበለይ፣ እስኪ መሊእኻ እስኪ ብስሩ ኣንብባ። እሺ፣ ልፍዓተይ ተስፋ ካዕጻ ይብል። እወ። ይቕረታ ናይ ለባማት እዩ። ታንኪዩ ኣማኑኤል ወዲ ጣባ። እወ። ዳር ጆርጆ ዓብዪ ለባም ኢኻ። ክብሪ ድማ ይግብኣካ። ሚስተር ጌቶቨር እውን እንተኾነ ይቐንየልና። ድራርን ወዲ ጣባን ከም ዝበልኩሞ ጽምዶ ስልታዊ ጥራሕ ዘይኮነ ስትራቴጂካዊ ርክብ ህዝብታትን ትግራይን ኤርትራን ኮይኑ ቅጽል እዩ። ረብሓታቱ ኩሉ ገሊጽኩም ኣለኹም። ይቕረታ ምባል ናይ ሰዓራይን መስተውዓላይን እምበር ናይ ሰዓራይ ኣይኮነን። ከመስግነኩም እፈቱ ኢሉ ጽሒፉሎም እኒኦ። ጽሒፉሉ ዘሎ። ሕጂ ብጠቕላላ ኣብዚ ጽሑፍ ከም ዝነገርካኒ እንተኾይኑ ወይ ከዓ ከም ዘንበብካዮ፣ ሰለስቲኦም እዮም። ሽማግለ ኮይኑ ጆርጆ ድራር ቀሪቡ። ሓደ መን እዩ ዝበሎ እውን ኣሎ? ዳንኤል ኣሎ። ዳንኤል እዩ ማለት እዩ። ትኽክል ኢኻ። እዚ ኣትዩ ሓደ ግዜ ከምዚ ገይሮም ኣሜሪካን ኤምባሲ ኣሜሪካ ግዛዕ ገለ ዝኣተወ ማለት እዩ። ኤኒወይስ ንሱ እውን ኣብዚ ውድብና ነይሮም ከምዚ ገይሮም ንሕና በቃ ንዓይ ምስ ዝኾነ ሰብኣይ ተዝክሮ ዶ? ኢንተርቪው ተገይረሎም ነይሩ ኣብቲ ገምገም ባሕሪ ሓደ ግዜ። እው፣ እው። ዝኾነ ሰብ ማለት እዩ። ከምዚ ገይሮም ኣጥቂዖምና፣ ከምዚ ገይሮም ወዲኦምና፣ ንዓና ሽዑ የጥቁና ነይሮም፣ ገለ ገለ ይጀሃር ነይሩ። ሕጂ ግልብጥ ኢሎም እዚኦም ኩሎም ማለት እዩ ኣብ ተፃመርቲ እንዲዮም ኮይኖም። እንታይ? ፅምዶ እኮ ናብዚ ኣብፂሕና ማለት እዩ። ዘይተስምዐና የብላ። ዘይተስምዐና የብላን። ብዝኾነ እንድሕር ዳ ይቅርታ ሓቲቱ ኮይኑ እታ ይቅርታ እዚኣ እያ ክንሰምዓ ኢና። ዓንፆ ዓንፆ እዩ። ብግልፂ፣ ብግልፂ ሕጂ ከቐምጦ ደለ ኣነ ህዝቢ ትግራይ ክቡር ህዝቢ እዩ። ህዝቢ ትግራይ ኣይኮነን ንዓይ ደፊርካ እንድብለን ዘሎ ውልቀ ሰብ እዩ። እዚ ውልቀ ሰብ ኣበየናይ ኩነት ኮይኑ ይዛረብ ከም ዘሎ ከማን ድፈልጦ ኣለኒ፣ ዘይፈልጦ ብዙሕ ከዓ ክህሉ ይኽእል እዩ። ስለዚ ኣበየናይ ኩነት ኮይኑ ይዛረበኒ ኣሎ ብዘየገድስ ህዝቢ ትግራይ ንዓይ ደፊርካና ኣይበለንን። ህዝቢ ትግራይ ይብለኒ ተኮይኑ ግን ንህዝቢ ትግራይ ይቕሬታ ክሓቶ ድሉው እየ ኣነ ኢለ እየ ተኮይነ ማለት እዩ። ግን መጀመርያ ተጋሩሲ በታ ዘረባ ናትካ ሕማቕ ክስምዖም ምኽኣሉ ንዓይ ከም ዝርድኣኒ ምስ ህዝቢ ኤርትራ ዘለና ዝምድና ናይ ነዊሕ ዝቐጸለ ክኸውን ኣለዎ እምበር ነቋራጭ ነዚ ሕጂ ዘሎ ወይ እውን ምስ ብልጽግና ወይ ምስ ኣቢ ንምህራም ክኸውን የብሉን። ሕጂ እቲ ኢንቴንሽን ናቶም ኣብ ግምት ጌርካ እንተተዛሪብካዮ ንሳቶም ዝብሉ ዘለዉ እውን ኣብ መንጎ እዚ ህዝቢ ዘሎ ስኒትን ፍቕርን ሲ ንግዝያዊ ረብሓ ዘይኮነስ ቀጻልነት ክህልዎ ምስ ዝህልዎ ጥራይ ኢና ክንደፍኣሉ ንደሊ ዝብል መንፈስ እዩ። ስለዚ እቲ መንፈስ ካብኡ ዝብገስዎ ዘለዉ ጽቡቕ ነገር እዩ። ኣነ ክሕፅረልካ እታ ተረዲኣትንላ እታ ዘረባ። ብርሃነ ከምዚ ንዓይ ተረዳእትኒ እየ ነግረካ። ከምዚ ንዓይ ይቕሬታ ሓቲቶምኒ እንዲዮም ንወዲ ጣባ ቅሬታ ክሓቶ እየ ኢሉ እንተ ደኣ ነዲሩ መፂኡ ኣሎ ኮይኑ ኣነ ብዘይ ቀልዓለም ምሽ ዶ ተጋግየ? ከይተጋገኹ እማን ንህዝቢ ትግራይን ንህዝቢ ኤርትራን ይቕሬታ ይብሎም ማለት። በቃ ህዝቢ ትግራይ ይብለኒ እንተሎ ንህዝቢ ትግራይ ይቕሬታ ክሓቶ ድልው እየ ኣነ። እንተ ንሰብ ሳነ ሰብ ግን get the hell out of here ተባሂሉ ኣሎ። ከይሓፈረስ ይቕሬታ ኢሉና ብላ ኣሎ። ህዝቢ ትግራይ ሲ ከምኡ ይበለኒ፣ ንህዝቢ ትግራይ እንተ ኢሉ ግን ይቕሬታ ብላ ኣሎ። ትሪኦ ኣለኹም? ናይ ዕቡያት እቲ ዝበሃል ኢልዎ እንድዩ፣ ለማኒ ኢልዎ እንድዩ፣ ብኡ ገይሩ ንህዝቢ ትግራይ፣ ህዝቢ ትግራይ ለማኒ እኹ እኮ ኣይበሎም ባይዘወይ። ሰብ ዝሰኣነ ሰብ ለማኒ ኢኻ፣ ብመሸረፈት ትልምን ከማኻ ኮንኩን ኣነ ሓኸለ ኢልካ። ንዓኻ ይቕሬታ ይበለካ። ሎቕማጽ። ይቕሬታ ከምዛ ዝበሎ ገይሩ ሲ፣ "Thank you ወዲ ጣባ፣ thank you ይቕሬታ ዝበል፣ መን ይቕሬታ ይበል፣ መን ይቕሬታ ኢልካ?" ዘይበለካ? ለማና ኢሉካ። ብመሽረፈት ኢኻ ዝድኮበካ ኢሉካ። ብኣኻ ገይሩ ከዓ ሕብረተሰብ ትግራይ ኣዋሪዱ። ሕጂ ህዝቢ ትግራይ እንተ ኢልኒ ይቕሬታ፣ ህዝቢ ትግራይ ኣበናይ ኣደባባይ ወፂኡ ወዲ ጣባ ይቕሬታ በለና ክብለካ? ንስኻ ዝበልካዮ ንሰብ ዝሰኣነ ሰብ። ንምንታይ ዳይሬክትሊ ንሰብ ዝሰኣነ ሰብ ዘይትምልሰሉ? ንህዝቢ ትግራይ ፀረፍካዮ እሞ ይቕሬታ ክትሓተሉ ዝግባኣካ በቲ ጅግና ናይ ህዝቢ ትግራይ ዝኾነ ስዩም መስፍን እዩ። እስኪ ኣብዛ ጉዳይ እዚኣ እንታይ ወግዕኻ ንስኻ? ኣነ በቃ ሰልጠነስ በቃ ልክዕ ነጊርዎ ብራዘር። ሰልጠነ ሓደ ሓደ ሻዕ ይሃሉ እዩ። ይሃልዎ፣ ይሃሉ፣ ክህሉ ኣለዎ፣ በተለይ መሊስሉ። ንኸምዚኦም ዓይነት ነገራት ሲ መሊስሉ። ሓቂ፣ ሓቂ። ሕጂ እንታይ እዩ፣ ኣብ ፅምዶ ዘለካ ጉዳይ እንታይ እዩ? ማለት፣ ትግንዘቦ ዲኻ? ጉዳይ ፅምዶ ሲ ንስኻ ብምንታይ ኢኻ ትርእዮ? ናትካ ፅምዶ ማለት። ያው ክሊር ተዝገብርዎ ነይሮም፣ ያው ከም ዝመስለኒ ማለት እዚ ንክጠቕመካ ንጠቓቐም እንድዩ። እወ። እምበር ከምቲ ናይ ብርጌድ ንሓመዱ ዓይነት ፅምዶ ከምቲ ናይ መጀመርያ ዝነበረ እወ። ቶታሊ ካብ ሄርትፉል ኮይኑ እወ። ንክልቲኡ ዝተጠቅም እወ። ኣነ ንዑ እየ ሳፖርት ዝገብሮ። እምበር እዚ እውን ጠቓሚ ነገር ኣይምተሳእኑን። ኣይምተሳእኑን፣ ከምቲ ካብ ኣተሓዙ እዩ። ካብ ኣተሓዙ እዩ በቃ። እወ። ካብቶም ተፃመርቲ ንባዕሉስ እወ። ሰብ ዋላ ተዝመርፁ ነይሮም። እወ። ሽግር ዘሎ ሕጂ እንታይ መሲሉካ? ደስ ኣብ ዝበሎም ሰዓት፣ ኣንጢሮም እዮም። እታ ክዛረብዋ ዝደለዩ ዘረባ ተዛሪብዋ እዩ ኦሬዲ። ተኩስዋ እኮ እወ። ወደ ጣባ። ዝፈሰሰ ማይ ኣይትሕፈስን። ኣነ እውን ቀዲመ፣ ማለት እቲ ቪድዮታት ኤዲት ትገብርዎ ገለ ትርእይዎ ኢኹም። ግን ሰብ ነናይ ባዕሉ ቅዋም ኣለዎ፣ ሓቂ ዶ? ማለት ኣብዚ ክትመፅእ ከለካ ሕጂ ንኣብነት ነናይ ባዕልካ ቅዋም ኣለና ሕጂ ከከም ሰብ፣ ከከም መልክዕና ማለት እዩ። እወ። ብዛዕባ ፅምዶ ንፅምዶ ዝድግፍ ኣሎ። ፅምዶ ሓቂ እዩ ኢሉ ዝርዳእ ኣሎ። ሓቂ ኣይኮነን፣ ኣብ ዝኾነ ሰዓት ከይዱ ክፈርስ ዝኽእል እዩ ዝብል ኣሎ። ዋላ ምስ ሓቅነቱ ኣይኹን ብዘየገድስ ሒዝና ክንከይድ ኢና ዝብል ሰብ ሓሳብ እውን ኣሎ። እዚ ሓሳባት እዩ። እወ። ማለት እዚኣቶም እንድሕር ደኣ ተዘይተተኣናግድ ኮይንካ ዋጋ የብልካን ማለት እዩ። ምትእንጋድ ፅቡቕ ሓሳብ እዩ። ግን ኣብታ ነገር ማለት ዝሰኸረ ናይ ልቡ እንዲ ዛረብ ሓቀይ ተዛሪብዋ እዩ። ሰኺሩ እንተሎ ሸዓ ኣፀቢቑ ተዛሪብዋ ኣሎ ኢለ እዩ ዝግምታ። ኣፀቢቑ ኣዛሪባ ግን ሕዚ እቲ ነገሮም ከዓ ደስ ነገሮም ይብለካ። ከዓ ስኢሉ ሕጂ ዘፅለአካ ሲ እወ። ከምዚ ማለት ካልእ ሰብ ሲ ኣይፈልጥን ዓይነት ቲንክ ምግባሮም እዩ። በቃ ኣነ እወ፣ ዝደብረኒ ማለት ነገር ከምኡ ዓይነት ነገር ጆርጆ መፅያ ሸማጋላይ ኮይኑ ገለ ግን እወ። ጆርጆ ንባዕሉ መዓልቲ ጥዒ ሸምጋሊ ኮይኑ። ሓሲብካ እየ። ሓቂ። ሓራይ፣ እዚ ከዓ እቲ ሎቢስቶም ይመስልን ናይ ብርጌድ ንሓመዱ ከም ትሪኦ ዘለካ ንሓድሽ ጀነሬሽን ማለት እዩ፣ ንሓድሽ ትውልዲ፣ ነታ ቀፂላ ትመፅእ ናይ ድሕሪ ኢሳያስ ኣፈወርቂ ዘላ ሬጂም ቼንጅ ገለ ትበሃል ዘላ ማለት እዩ። ኣስመራ። ደድሕሪኣ እወ፣ ምስ ጎረባብታ ዝህልዋ ርክባትን ገለ ወዘተ ብዝብል መልክዑ ነቲ ኣኼባ ከምዚ ገይሩ ሪፖስት ገይርዎም ኣሎ ማለት እዩ። ትዊት ገይርዎም ኣሎ። This is politics, brother. እወ፣ እዚኦም ሎቢስት እዩ፣ ባይ ዘ ወይ፣ እዚ ተኸፋሊ እንዳ ክሰርሕ ይሰርሕ። እንታይ ዳ? ስርሑ እዩ። የዋዕዋዕ እየ። የዋዕዋዕ እዩ ዘሎ፣ መፋለጢ ይሰርሕ ዘሎ፣ ስርሑ ከዓኒ። ዋላ ንሕና እውን እኮ ፕሮሞሽን ፈይት ኣቢሎም እወ። ንሞክር ኢና። ንሞክር ኢና። ብትግርኛ ከዓ። ትግርኛ። ዝበለፀ። ንመን ይዓዲ? ሓራይ፣ ይኸፍሉ ድዮም እሞ? መብዛሕትኦም ሰማዕተይሲ፣ ሽደን ሪኣክትስ፣ መብዛሕትኦም ሰማዕተይ እኳ ከምዚ ዓይነት ሓሳብ የብሎምን። ሓቂ ንምዝራብ ግን ዝተወሰኑ ካብ ሰማዕተይ እዚ ፍሉጥ ተኸፋሊ ይብሉ። ተኸፊልኩም ትፈልጡ ዶ ኤዲተራት? ካብ እንታይ ይበሃል? ሎቢስት? ይረአ ኣሎ ብላዕሊ። ይረአ ኣሎ። ፈጣሪ ኣሎ ድዩ? ኣበይ እሞ ግኒና እየ? እሞ ሓደ ሓደ ገዛ ትዮ ብላ ንጅምራል። ዋላ እቲ ሰብ ግን ባይ ዘ ወይ ዘይፈልጠካ እወ። ከምኡ ይብለካ ማለት ዝኾነ ሓሳብ ሬዝ ጌልካ ተጠቒምካ ገለስ እወ። በቃ ከምዚ ናብ ተኸፋላ እዩ ባንዳ እዩ ገለ ዝበሃል ናብ ዝብል ዓዲ ይመጽእ እዩ። ሓሳብ ኣሎ። መብዛሕትኡ ኣብ እወ። እቲ ትግራዋይ ኣብ ከምኡ ዓይነት ተንደንሲ ኣለና። ማሕበረሰብ እወ። ኣለና። በቃ ናብ ምፍራጅ ንኣትወሉ። እወ፣ ቶሎ ቶሎ ጉይ ጉይ ኢና ንብል። ሞመንት እዩ ዘሎ ሞመንት እዩ መብዛሕትኡ። ዘሎ። ንሕና ባይ ዘ ወይ ዩቲዩብ ጥራይ ዝኸፍለና። በዚ ሕዚ ሰዓት እግዚኣብሔር ይመስገን ምስ ህይወት ኢና ንታገል ዘለና። ታግ ላይፍ ኢሉ እወ፣ መርከብ ንቃለስ እዩ ዘሎ። እምበር ካብ ኩሉ ነፃ ኢና። ዋላ ካብ ኩሉ። ፖለቲክስ እውን ያው ንዓኹም ኢንፎርሜሽን ንምቕራብ ዝኣክል እዩ እምበር። ዝኣክል እዩ እምበር ክሳብ ክንዲ ዝኣክል ፅልዋ ንሕድር ኣይኮናን ማለት እዩ። ግን ንፀሊ ኣለና ማለት እዩ። ብካሊእ ኣበሃህላ ተኸፈሉ ኣለኹም እንተኢሎምናሲ፣ ዋ፣ እወ። ናብ ክፍሊት በፂሕና ኣለና ማለት እዩ። እሞ ኣድቨርት ዋላ ግበሩልና፣ ፕሮሞት ግበሩልና እዩ። ሓራይ ብዝኾነ እዚኣ እዛ ፀወታ ኩዕሶ ከዓ ኣቲና እያ፣ ድርግም ንበላ። ዘለኻ ሕጂ? ኣነ ቆሓይተ። ኦኬ፣ ቆሓይቶ ዝበዝሑ ቆሓይቶ ጥራይ ትብሉ ኣለኹም። ዝወሓድና ኢና ዘለና ቆሓይቶ። እስከ ቆሓይቶ ክንደይ ብክንደይ ክትዕወት ኢልካ ትግምት? 3-0 ክትስዕር። እወ፣ ልብኻ ምሳይ የለን። ተዛረብ እባ። ቅላዕ እንድያ መፂኣ። እወ፣ ደሓን ትኽክል። ስምዒት እዩ፣ ስምዒት። ኣብ ስምዒት ስለ ዘለና እዩ። ሕራይ በል፣ ሕራይ፣ ሕራይ። ተረዲእኒ ኣሎ። ትሰዓሩ ኢኹም ግን፣ ኣነ ምስ መለየ ዘለኹ። ምስ መለየ ኣለኻ? እወ፣ ምስ መለየ ዘለኹ። ተሳዒርካ ኣለኻ። ተሳዒርካ ኣለኻ፣ ወኸ። ኖ፣ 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 ንስዕር ኢና ንሕና። ኣንታ መለይከ? መለይከ? መለይከ፣ ከመይ ኣለኹም ፀወታ? ብጣዕሚ፣ ብጣዕሚ ፅቡቅ ከይዳ ኣሎ። ኣዎ። ሓይቶ ተሳዒሮም እዮም፣ ረእያ ሕጂ ጎልታ። መለይ ክንደይ ብክንደይ ክስዕር ኢልካ ትግምት? 3-0 ክስዕር ተስፋ ኣለዎ። እንድሕር ኣገዳሲ ኮይኑ ባሕሪ ክሽየጥ ኮይኑ ባሕሪ ሽየጥ። ህዝቢ ድሕን። እንታይ ፀገም ኣለዎ? እንታይ ዝበሃል ገይርዎ እዚ እንቋቑሖ ዶ ገይሩ ሓቂ? እንቋቑሖ ዶ መሲልዎ ኣነ? ኣገዳሲ እንተኾይኑ ኢሉ ወሲዱ። ኣብ ሹቕ ዘለኻ ኣምሲልዎ። እኮ ወንበር፣ ዋላ እቲ ወንበር፣ ዋላ እታ ቴሌቪዥን ትሽየጥ እሞ ፀገምና ንፍታሕ እኮ። እንታይ ጉድ? ቱፓክ? ቱፓክ ዓብዪ ነገር ይሽየጥ ከም ዘሎ ይፈልጥ ማለት። ከቢድ እዩ። እዋ። ኣነ ሕጂ ኣገዳሲ ዋላ ተኾይኑ ከምዚኣ ኢለ ክዛረብ ኣይክእልን፣ ሓቂ ንምዝራብ ብሱርታ እዩ እዚ ማለተይ ይኸብድ እዩ። ኩልኹም እዞም ካባና ተፈሊኹም ዘለኹም ካብዚ ግንባር ስብለካ ኣለኹ። ናይ ሓሳብ ፍልልይ ስለ ዘለኩም ገለ ይኩን፣ ናይ መትከል ፍልልይ ህግደፍ ኢኹም። ኣነ ባዕለይ ይነግረኩም ኣለኹ። ኣዎ። ስራሕ ህግደፍ ኢኹም ትሰርሑ ዘለኹም። ወዲእኹም ምሳና ወላ ሓንቲ ስራሕ ክሰርሑ ኣይትኽእሉን ኢኹም። ናትኩም ግበሩ። ወይ ኣስመራ ኣቲኹም ንሻዕብያ ተኸላኸልሉ ወይ ከኣ ናትኩም ግበሩ። ብሕጂ ኮፍ ኢልካ ኣብ ጣውላ ምሳኦም ምዝራብ ገለ ማለት ከይትሓስብዎ። No way። ምክንያቱም ብዙሕ ነገር ዝሓዝናዮ ነገር ኣሎ። የባህር በር እዚኦም ከኣ ማለት እዩ። እኔ ማስታወቂያ ሁሉ ትዝ ይለኛል። ኢትዮጵያ የባህር በር ያስፈልጋታል ብሎ ነው የሚጀምረው ማስታወቂያው። ቆይ፣ ስንት ዓመተ ምህረት ነበረ? መጋቢት 15 2000 ዓመተ ምህረት ነው። 2000። ሚሊኒየም፣ የኢትዮጵያ ሚሊኒየም ጊዜ። የተመረቀው ፊልሙ። የተመረቀው። አዎ፣ ስንት በኢትዮጵያ ዓመት ሆነው ማለት ነው? 18። 18 ዓመት ማለት ነው። አዎ። ያ ማስታወቂያው ራሱ እና ኢትዮጵያ የባህር በር ያስፈልጋታል ብሎ ይጀምርና አያስፈልጋትም ተባልክ መሰለኝ፣ ጸጥ አልክ ደግሞ። ዋናው ቁም ነገር ኢትዮጵያ የባህር በር ወይም ወደብ ያስፈልጋታል። ጥላሁን ጉግሳ፣ የባህር በር። ያኔ አያስፈልጋትም ተባሉ። አዎ። አሁን ኢትዮጵያ የባህር በር ያስፈልጋታል። ያኔም ቢሆን የኢትዮጵያ ሕዝብ አያስፈልገኝም የባህር በር አላለም። የኢትዮጵያ ሕዝብ ያኔም ይፈልጋል፣ አሁንም ይፈልጋል። ያልፈለጉ አካላት ነበሩ። የባህር በሩን ያልፈለጉት አካላት አሁን የሉም። ወሕጂ ኣነ እንታይ ድዩ ዝርደአኒ መሲልካ ኣብዚ ከምዚ ዝበለ ቪድዮ ጠቕላላ፣ ዝኾነ ሰብ እንድሕር ደኣ ጽላኣት ኣለዎ ኮይኑ ኣብ ኣእምሮኡ ማለት እዩ። ኣርቲስት ይኹን፣ ደራፋይ ይኹን፣ ዋላ ኣብ ዝለዓለ ሹመት ሃቦ፣ ዋላ ኣብ ታሕተ ሹመት ሃቦ፣ ዋላ በቃ ማለተይሲ ወጮ ተገልበጥካዮ ወጮ ዝበሃል። ቦታን ግዜን ኣይርከብ ወድ። እዋ ኣይርከብ እምበር በቃ ኣይገድፈካን ኣይምሕረካን ማለት። ሕጂ ንባዕሉ ንእግረ መንገዱ ሕጂ ከመይ ዓይነት ቃል ይዛረብ ዘሎ መሲልካ? ኣየድልን ዝበሉ ነይሮም ማለት ኣየድልያን ዝበሉ ሰባት ነይሮም ሽዑ። ሕጂ ግን የለውን። ዛ ሚንስ ወይ ኣጥፊናዮም ኢና ወይ ስዒርናዮም ኢና ወይ ገለ ዝዓይነቱ ቃል እዩ። በቃ እቲ ቃል ቃል ብቃል። ሕልመኛ እየ ነይረ ዝዓይነቱ። እው፣ ሕልመኛ እየ ነይረ፣ ነብይ እየ ኣይድያ ነይረ። ነይርኒ እዩ። ማለት ንሕና ሕጂ ኣየድልየናን ይበሃል ድዩ ስሩ? ባሕሪ የድልየናን ዝብል ሰብ እኮ የለን ወዶ። ዝግበአና እንተኮይኑ ክንረክብ ደስ ይብለና ኩላና። ዝግበአና እንተኮይኑ ማለት። እወ፣ ሕጊ ዓለም እዩ ዝፈርደካ። እወ። ባይዘ በዚ ሕዚ ሰዓት ኣይደለም። ዘይግበአና እንተኮይኑ እንታይ ኣምፂና ክንረክብ ኮይና? እስኪ። ፈጣሪ ዝሃበና ዕድል ኢና ንርኢ፣ ንርኢ ልዕወር እያ። ንርኢ እያዎ። ስለዚ ሽዑ ንሪኦ ጉዳይ እዩ ዝኸውን ማለት እዩ። እታ ሪስክ ናብዚኣ እያ፣ ባይዘ። ግን እቲ ዘረባ ግን እቲ ኢንቴንሽናቶም ናይ ሓደ ሓደ እዮም። በቃ ክብለካሲ ሕማቕ ስኢሉ ናይ ኣብ ቂም ንኽትነብር ይገብር ስኢሉ ተወግዕታት። በቃ ማለት ሃገርም ከም ሃገርስ ዝኾነ ሪስክ ዝፈጥር ነገርስ ከመይ ጌርካ ፍሉይ ከምዚ ኢልካ ኣፍ ኣውፂኻ ምዝራብስ። እወ፣ ስኢልካ ሓደ ሓደ ዋላ። I don't know፣ ሕዚ ጎበዝ ኮሜድያን እዩ፣ ቤቶች ኮሜድያን ዝሰርሕ። ብጣዕሚ ይሰርሕ፣ ጥላሁን ጉግሳ ብጣዕሚ ዝበሃል ዓብዪ ሰብ እዩ። ዓብዪ ሰብ እዩ። እወ፣ ብዙሕ ነዊሕ ዓመት ድራማታት። ይሰሓሓቱ እሞ ኢንዲቪጁዋል ብዝተሰሓሓትዎ ከዓ ዝሆል ማጆሪቲ ዝሆል ዋጋ ነገር ዝኸፍል፣ ዝኸፍል ማለት እዩ። ፖለቲክስ እወ፣ ሕማቕ እዩ፣ ሕማቕ እዩ። ሕጂ ብጣዕሚ ዓብዪ ሽግር እዩ። ኤኒዌይስ፣ በቃ ማለት ናባና እንዲ እቲ ሕሜት ምዃኑ፣ ንዓና ንተጋሩ እኮ እቲ ሕሜት ካሊእ ነገር የብሉ። እወ፣ ብሌም ያው። እታ ሕሜት ናባ እያ። ከም ደስ ዝበሎ ክዛረብ ይኽእል። ከም ደስ ዝበሎ፣ ከም ደስ ዝበሎ። ስለዚህ የሚፈልጉ ኃይላት ናቸው ያሉት። ኢሊቱ ኣጠቃላይ ኢሊት ኣካባቢ ያለ ከሃዲ ያለ ህዝብ ኣይክድም። ኖርማሊ ህዝብ ህዝብ ነው። ግን ከሃዲ ትላንት ረስቶ የራሱ ህዝብ ትግራይ በሚጨፈጭፍ ጊዜ ምርጥ ማን አለ እንደናንተ ምርጥ በችግራችን ጊዜ ደረሳችሁ። ትግራይ ጄኖሳይድ በምንፈጽምበት ጊዜ ገብታችሁ እናንተ ጄኖሳይድ እንድትፈጽሙ ስለተባበራችሁ ብሎ ሲተነትን የነበረ አለቅላቂ አሁን ኤርትራ የግላችን ናት፣ ኢትዮጵያ ግን የጋራችን ናት ከምዚኣ ዝብሉ ሰባት ነይሮም። ባይ ዘ ወይ፣ ኣነ ካብ ኣብዚ ማሕበራዊ ሚድያ ስራሕ ካብ ዝጅምር ካብ ዝረኣኽዎ ተመክሮ ማለት እዩ። ካብ ስራሕ ካብ ዝጅምር ካብ ዝረኣኽዎ ተመክሮ ኣለኻ ዶ? ኣለኹ። ብጣዕሚ ኢምፖርታንት ብዝኾነ ጉዳይ ዝረኣኽዎ ተመክሮ ሓደ እዩ። ንሱ ከዓ ከምዚ ዓይነት ዘረባ ዝዛረቡ ሰባት ኩሉ ግዜ ብመንግስቲ ዘዝመፁ ቁፅሪ ይገላበጡ። ግድን እዩ። ሕጂ ዓሚ ካሊእና ንብሎም ነርና ነቶም ሰባት። ዘበን ካሊእ እዩ። ዋላ ንዓና እውን ደንፂና እዩ። ይድንፀካ እዩ። ኤኒዌይስ፣ እዚ ሓይሽ ትዝብሎም ዘሎ ትኽክል እዩ። ለልክዑ ክንገር ኣለዎ ሰብ እየ ዝብል ኣነ ከዓ። ልክዕ እዩ፣ ትኽክል ብሎ መጣው እንደ መንግስት፣ የመንግስት ድምፅ ሆነ የመጣ። በቃ ግልፅ ኢሉ መፂኡ ይሄ ማለት። አይረባም። በአጭር ቋንቋ አይረባም። ኤሪትሪያን ሲሳይ በኤርትራውያን የሚሉት ዘይናትና ኣይንደልን፣ ናትና ግን ኣይንህብን። የራሳችን ያልሆነ አንፈልግም፣ የራሳችን ግን፣ ራሳችን ግን አንሰጥም ነው የሚሉት። ሞቶ ነው ይሄ። ኤሪቲቪ ብትሰማ፣ የፕሬዚደንቱ ንግግር ብትሰማ፣ አንድ ጀነራል ብትሰማ፣ ብዙ ሰው ሞቶ ማለት ባይ ዘ ወይ፣ ሞይቶም ከም ማለት። ኣይኮነን፣ ኣይኮነን። እንታይ ዝበሃል ማለት እዩ? ጭርሖ ማለት እዩ። ጭርሖ እዩ፣ በቃ፣ እዚ ከም ጭርሖ እዩ ንሕዞ ማለት እዩ ዝብል ዘሎ እቲ ሓሳብ ማለት እዩ። ቀፂልና። ይሰጣሉ አይሰጡም ምናምን፣ ግን እንደ ሀገር ግን ሞቶ ነው ይሄ። ፅቡቅ እዩ። ስለዚ ብካሊእ ኣበሃህላ ማለት እዩ፣ ኣብ ቤጂንግ ዝቕመጥ ናይ ኢትዮጵያ ኤምባሲ ካብ ዝፀሓፎ ፅሑፍ እዩ። ንሱ ከዓ እንታይ እዩ ዝብል ዘሎ ማለት እዩ፣ ብምትእምማን ሕጂ እውን ተመሊስና ማለት እዩ ናብ ናይ ክልተና ሰላም ዝርርብ ዘምፅእ ነገር ናብ ዝርርብ ክንኣቱ ኣለና። ነቲ ናይ ዓለም ዘሎ ኮሚኒቲ ማሕበረሰብ ከዓ ንፅውዕ ይብል ኣሎ። ፅቡቅ እዩ። ከምዚ ያው ተተሳኺዑ ተተሳኺዑ እዚ እዩ ዝመርፅ። ክሳኻዕ እዩ ብስሩ እውን። ከምዚ ዓይነት ነገር ሕጂ ዲያሎግ ፎር ፒስ ብጣዕሚ ፅቡቅ ነገር እዚ እዩ ዝድለ እውን። እዚ እውን እዩ ዝድለ። ምስ ትኾንካ ሰላም እንዲ ዝድለ ዘሎ። እዎ፣ ብጣዕሚ ፅቡቅ ሓሳብ እዩ ኢለ ኣነ ይግምት ፅቡቅ ማለት እዩ። ኢኒሺዬሽን እዩ፣ ንኻልእ ተንኮል ተዘይሃልዎ። እዎ። ኣይ፣ ምንም ክህልዎ ይኽእል እዩ። ምክንያቱ ካብዛ ወግዒ እዚኣ ምንም ትመፅእ ነገር ኣይትህሉን መቸስ ካልእ። ካብዛ ወግዒ እዚኣ ትመፅእ ብፅቡቅ ንረዳእ እያ ንዝብል ማለት እዩ። በይዛኹም ተልዓሉ። ኣታ ስምዑና በይዛኹም። ሓደጋ እዩ ተደቂኑ እኒሆ ኣብ ልዕሊ ህዝቢ ትግራይ። ኣታ ምርሑና በይዛኹም። ትገባራይ ንገርዎ፣ ብሪድዮ ንገርዎ፣ ኹምሩኻ ሓሉ በልዎ ተናእሰይ። ቀልጢፍካ ዝበጥ እግርኻ በልዎ። ብሓዊ ከቃጥልዎ እዩ ኣብይ ኣሕመድ መደብ ኣውሪዱ እኒሀ ብሚልዮናት ከፊሉ። ፕሊስ በይዛኹም ተልዓሉ። ኣታ ስምዑና በይዛኹም። ከመይ እዩ ተወግዕ እዚ መሲልካ ሕጂ? ከመይ እዩ ተወግዕ መሲልካ ማለት እዩ? እዚ ምቅፃል ከጋጥም ይኽእል እዩ ብዝተፈላለዩ ምክንያታት። ብውልቀ ሰብ ስሕተት እውን ክቃፀል ይኽእል። ናይ ውልቀ ሰብ ጥይት ተተኩሱ እውን ክኸውን ይኽእል። እዚ ጉዳይ ግን እስካሌት ገይርዎ ማለት ኣማዕቢልዎ እዩ ዘሎ ዝሓውና። ኣብ ገጠር ብዙሕ ነገር ኣሎ። ባይዘዊ ክብቀለካ ኢሉ እቲ ሓደ እውን ከቃፅለልካ ይኽእል እዩ። ከቃፅለልካ ይኽእል እዩ። ዝነበረ ቂም ተሃልይዎም ገለ ብዙሕ ነገር ይፍጠር እዩ። ግን ናብ ከምዚ ምፍራጅ ምእታው ኣይደኖ በቃ። እኽሊ ንኣክብ ምባል እኳ ፀገም የብሉን፣ ግን ናብ ከምዚ ዓይነት ተጓይኻ ስኢልካ ነቲ ህዝቢ ናብ ህውከትን ናብ ማለት ራዕዲ እዩ፣ የርዕደካ እዩ፣ ክትድቅስ ኣይትኽእልን ሕጂ ሰሚዕኻ ማለት እዩ። ባይዘዊ ግን ኣይደኖ በቃ እዞም ከምዚ ዓይነት ሰባት ሓደ ሓደ ሻዕ ለኸት ተዝግበረሎም ተዝከኣል፣ ኣይከኣል ኮይኑ ግን ማለት በሰዓት እዚ ፍሪደሞም እንድዩ። ፍሪደም እውን እዩ በቲ ሓደ ከምዚ ኢልካ ግን ህዝቢ ዝርብሽ ነገር ዘይምዝራብ ይሓይሽ። ሕጂ ኣብዚ ዘሎ ሓውና ንኣብነት እዚ ትሪኦ ዘለኻ ናብ ሕጊ ክቐርብ ዘለዎ ሓውና እዩ። ትኽክል እዩ። ከምዚ ኣይበሃል ኣይበሃልን። ሕጂ እቲ ናብ ሕጊ ባዕሉ እዚ ማለት እዩ። ሓደ ብስሩ እቲ ናይዚ ዘረባ ክነቕርቦ ኣይንኽእልን። ብስሩ ከም ዘለዎ ዘረባ እየ ዝብለካ ዘለኹ። ኣይ ይቕረ፣ ያው ንሰማዕትና። እወ፣ ንሰማዕትና ግን ክንነግሮም ንሕና ባዕልትና። እንታይ እዩ ዝብል መሲሉካ? በቃ ንሓደ ከባቢ ፀዊዑ ሓደጋ ይመፀኩም ኣሎ፣ እዚ ዓይነቱ ቃል እዩ ዝዛረብ ማለት እዩ። መን ሓደጋ መምፅኢን መን ሓደጋ ወሳድን ከም ዝገበሮ ይፍለጥን። ኣነ ባይዘወይ ንዝኾነ ይኹን ከባቢ እንተትፀውዕ እንተዘይትፀውዕ ሽሙ ብዘየገድስ ሓደጋ ንስኻ ተብፅሕ መን ኮይንካ? መን ዓቕሚ ኣለካ? ካብ ህዝቢ ንላዕሊ ዓቕሚ ዘለዎ ሰብ የለን ወዶ? የለን፣ ያ፣ ልክዕ። ዋላ ዝኾነ ኣነ ተኳሲ እየ፣ እቲ ዝሓየልኩ ኣነ እየ፣ እቲ ብሰማይ ሰማይ ዝኸድ ዘለኹ መሬታዊ ኣነ እየ፣ እቲ ብሰማያዊ ኣነ እየ ዋላ ተዝብል። እወ፣ እቲ ኣንቴንሽን ከዓ መፂኡ ካብ ድሕሪ ጦርነት፣ ካብ ድሕሪ ውዕሊ ፕሪቶርያ ስምምዕ ገለሲ፣ እቶም ፊገር ዘለዉ ሲ ካብቲ ከባቢ ዋላ ይወለዱ እሞ፣ እንታይ ዝብል ኣቴንሽን መፂኡ ናብቲ ካልእ ማሕበረሰብ፣ ሓደ ሓደ ዝሓስብ ሰብ እንታይ ኣሎ፣ ዋላ እቶም ፖለቲካል ፊገር ዝበሃሉ እውን ባዕሎም እናወፁ ዝዛረብዎ፣ እዞም ሰባት እዚኦም፣ እዞም ሰባት እዚኦም፣ እዞም ከምዚ ዝበሉ፣ እዞም ሓደ ጉጅለ ገለ እናተባሃለ ሲ፣ እንታይ መፂኡ ሲ፣ በቃ ዝሓደ ከባቢ ሲ፣ በተለይ ዞባ ማእኸል ዝበሃል ኣቴንሽን፣ ኣኽሱም ዓድዋ ሽረ ሒዝካ፣ በቃ እሶም እዮም፣ በቃ እሶም ተዝቃወሙ ነይሮም ዓይነት ሲ፣ ኮር ነይሩ ስርዓት እንድዩ። ገለ ንምባል መፂኡ ማለት እዩ። ንምባል ናብ ከምኡ ዓይነት። ስለዚ ናብ ክልተ ገፅ ሲ ንዓዲ ኣጃሚልካ ግን ኣይፍረድዎ እዩ። ዓድዋ እሞ፣ ዓድዋ ዓድዋ እያ። ኣይዶን ዓድዋ ኢንፍራስትራክቸር ኣሎ ድዩ? ዓድዋ መቐለ ድያ ኮይና ወይ ካልእ ድያ ኮይና? እግዚኣብሔር እዩ ዝፈርዳ። እግዚኣብሔር እዩ ዝፈርድ። ወዲ ዓድዋ እዩ ዝፈልጣ ማርያምን። እንዲኦም ካብ ትግራይ ከተማስ ታዚ ኣቀማምጣ እውን ታዝኸፈት ከተማስ በቃ ኣይዶን ምንም ዋላ ፋብሪካ ኣሎ ይበሃል፣ ግን ኣይዶን ኣነ እውን ያው ማይም ኣሎ፣ እቲ ኔቸር እውን ውህብ ስለ ዝኾነት ይመስለኒ። ንእሽተይ ዝተወሰነ ኣለዎ። ኢንፍራስትራክቸር ፋብሪካታት እውን ሞር ኣፕላይ ተገይሩ ክኸውን ይኽእል እዩ፣ ግን እዚ ግን በቃ ተፈልያ ጠቃሚ እያ ዘብልስ ኣይኮነን። ምንም ዋላ ሓደ ብስሩ ሕስብ ተቢልካዮ እንዲያውም ኣነስ እርግጠኛ እየ ኢች ኢንዲቪጁዋል ዋላ ካብ ትግራይ ንባዕሉስ እቲ መራሒ ስትራገል ናይ ተጋድሎ ንባዕሉስ ኣብኡ ዝሞተ እቲ ኤራ ተዝቁፀር ብኡ ደኣ ሞት ካልኩሌት ዘይገብርዎ ሕዚ። ሞት እንትኾን እንተሎ ኣይቆፅረካ። ኣይቁፀረካ፣ ኣይለዓለካ። ኣብቲ ጥቕሚ ኢኻ ትቁፀር። ከቢድ እዩ። ሕጂ ንስኻ ብፍሉይ ከም ተጠቐምካ ኢኻ ትቁፀር እምበር፣ ከምኡ እኮ ኢልናካ። ሕጂ ንኣብነት ናባና ናብ ውልቅና ክነምፅእ ከለና ዓንተዋ ኣልዒልና ነርና እቲ ጉዳይ ወዶ። ኣብቲ ኤዲቲንግ፣ ኣብቲ ቪድዮ ምስራሕ፣ ኣብቲ ምልፋዕ፣ ኣብቲ መብራህቲ ምቕማጥ፣ ኣብቲ ሪኣክሽን ሰዓታት ኮፍ ምባል፣ እሶ ይቁፀረልካ። እቲ ዝቁፀረልካ ግን ዝኾነ ነገር ሰሪሕካ፣ ዝኾነት ቪድዮ ተራእያ፣ ዝኾነ ሰባት ምፅእ ኢሎም ሽዑ ኣይሰርሑ ይለፍዑ፣ እንታይ ይብሉኻ ማለት እዩ? ንስኻ ተኸፋሊ። ተኸፋሊ ኢኻ ኢለካ ማለት እዩ። ፀላኢኻ ይከፈል። ተዝኽፈል ኣበይ ነይሩ? ንዓይ ምጥዓመኒ። ከቢድ፣ ኣብ ዘይምሰራሕ ኮይነ ነይረ ወረ። ዝኸፈልዎ እንተኾይኑ። ሕጂ እዚ ከምዚ ናይ ምጅማል ፀባይ ኣለና። ሕጂ ከም ባህሪ፣ ከም ህዝቢ ከዓ ሕማቕ ነገር ማለት እዩ። እዚ ተዝቐር። ክተርፍ ኣለዎ። ትኽክል እዩ። ፅቡቕ ርእይቶ። ባይዘወይ እንተፈቲኹምሉ ነታ ቪድዮ ላይክ ኢኹም ትገብርዎ፣ ነቲ ናይ ሎማዓንቲ ሪኣክተር ማለት እዩ። ሰሚዕኹም ፍረዱ እያ። ሰሚዕኹም ፍረዱ እያ ሎማዓንቲ። ሽደን ኔሽን። ሽደን ኔሽን፣ እዋ። ሽደን ኔሽን። ሓደሽቲ እዮም ባይዘወይ፣ ሓዳሽ ሽም የውፅኡ የሎም። እዚ ሓውና ከዓ ፅቡቕ መልሲ እዩ ዝህቦ፣ መለስ እዩ ዝብለኒ። እወ፣ ንስማዕ። መፀካ ማለት ድዩ? ከምዚ ኢልኩም ክትዛረቡ? ኣነ ልገርመኒ ሲ፣ እዞም ዓድዋ እዚኦም፣ እዞም ሽረ እዚኦም፣ እዞም መቐለ እዚኦም፣ እዞም ከምዚ ዝበሃል ነገርስ እንታይ ዓይነት ሕማም እዩ ዘለና ዶ ከምዚ ዝበሃል? እንታይ ዝገበረ ህዝቢ እዩ? ህዝቢ ዓድዋስ ካብ ሃገሩ ንላዕሊ ተጠቒሙ ኮይኑ? ኣብቲ ናይ ለውጢ ቃልሲ ኣለና ብዝብሉ ሰባት ከምዚ ዓይነት ሓሳብ ክውዛዕ ከሎ ብጣዕሚ እዩ ዘሕዝን። ምናልባት ደጋጊምና ንዛረቦ ኢና። ህወሓት ዝውክሎ ከባቢ የለን። ህወሓት ብኢኮኖሚ ዝተኣሳሰረ እዩ፣ ብዓሌት ዝተኣሳሰረ እዩ፣ ብመውስቦ ዝተኣሳሰረ እዩ። ሕልፍ ኢሉ ከዓ ኣብ ዝፀበበሉ እዋን ዝኾነ ከባቢ እውን ክጥቀም ይደሊ። ልክዕ ከምቲ ኣብ መላእ ኢትዮጵያ ድላይ እናገበረ ነይሩ፣ ዜጋታት እናጨፍጨፈ፣ እናሓረደ፣ እናጎመደ፣ እናበደለ ነይሩ። ፅፍዒት ምስ መፆ ናብ ትግራይ መፂኡ ዝተሸጎጠ፣ ተመሊሱ ኣብ ትግራይ ካሊእ ክለዓል ከሎ እውን ዝኾነ ከሸጉጦ ዝኽእል ኣሸንኳይ ዞባ ሓንቲ ቁሸት ተትግነ እውን ናብታ ቁሸት ንምሽጓጥ እንድሕር ተድሕኖ እያ፣ ተድሕነኒ እያ ኢሉ እንድሕር ኣሚኑ ክገብሮ እዩ። እዚ ሓያል እዩ፣ በቃ ንኽስ ሰብ ኢሉ እዩ ዝቃወም ባይዘወይ። ኣይ ጎዚ ኣፕሪሼት ይገብረሉ እየ፣ ግን ነኺሱ እዩ ዝቃወም። ዋላ ሕዝስ ተሰሚዕካዮስ ከምዚ እንትን እኮ ኢሉ ተሪኢኻ ሰሚዕካ ዲኻ? ማለት እዚ ኣብ ከምዚ ማእኸል ክበሃል ዓድስ የብሉን። እወ፣ እወ፣ ከምዚ ክበሃል የብሉን። እቲ ኖርማል ከም ዝበለት ናይ መጀመርያ ሓሳብ ፅቡቕ። እወ። ህወሓት ናይ ባዕሉ ጉጅለ ኣለዎ፣ ናይ ባዕሉ ኔትወርክ ኣለዎ። እወ። በቃ ከምኣ እያ፣ እሳ ትሩ እያ በቃ። ትሩ እዩ እኮ እዚ በቃ በቃ። እሳስ እኽልቲ እያ። እኽልቲ እያ በቃ እምበር ሕዚ ኣብ ማእኸል ዓዲ ከምዚ ይገብር ነይሩ ናብ ትግራይ ከምቲ ዝመፁ ኢልካስ እወ። በቃ እቶም ከምኡ ዝብሉ ዘለዉ ደኣ እሞ ሓቆም እዮም ናብ ዝብል እኮ እዩ ዝወስድ ሓቆም እዮም። ምክንያቱ ንሳቶም እውን ባይ ዘ ወይ እንድሕር ብከምዚ ዓይነት ስራሕ ምጅማር ጀሚርና፣ ንኣብነት ነቶም ከምዚ ዝኣመሰሉ፣ ከምዚ ሓውና ዝኣመሰሉ ተቃወምቲ ገለገለ ዘለዉ ትርንዕ ኢሎም ዝቃወሙ እንተባሪርካዮም፣ ንሳቶም እውን ተባሪርካዮም ነቲ ዘባረረና ዝብልዎ ኣካል ምእንታን ሓይሎም ክገጥሙ ዘይኮነ ነቲ ህዝቢ የውርድሉ ማለት እዩ። ዘይኮነ ዘረባ። እቶም ብከባቢ ተጠቂሞም እዮም ዝበሃሉ ዘለዉ ከባብታት እውን ዘይተጠቀሙ እንተለዉ ተጠቂሞም እዮም ኢልካ ትዛረብ ተኮይንካ፣ ዋላ ይጠቀሙ እቶም ሰባት ሓንቲ ግዜ ስለ ዝበልካዮም ኣምሪሮም እዮም በቃ ዝሕዝዎ ማለት እዩ። ከም ምባልና ዘይተርፈካ እንታይ ድዩ ዝበሃል? ምባለይ ዘይተርፈኒ እንድሕር ደኣ ኮይኑ ዝበሃል ነገር ኣሎ። ደርጊሖዮ እንዲ። እወ፣ ደርጊሖዮ ማለት እዩ። ከምዚ ክኸውን ይኽእል እዩ። ሓደጋ እዩ ማለት እዩ። ተዝቐሪ ሕማቕ ተዝቐሪ ሕማቕ እዩ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ማለት እዩ። ዘርኣይ እዩ ሪኣክት ገይሩ ምሳይ፣ ዘርኣይ ኣብ ሽደን ኔሽንስ ቀሪቡ ነይሩ ማለት እዩ። ብተመሳሳሊ ዘርኣይ፣ ንሰማዕትኻ ትብሎም፣ ንሰማዕትና ትብሎም ሳብስክራይብ ግበሩ በሎም። ሳብስክራይብ እኳ ፀዋዕ ግዴታ እዩ። ሳብስክራይብ ክትገብሩ እኒአኩም። ያው እስካዕ ሕዚ ዘይገበረ ይህሉን እየ ዝብል። እንተተቐፃሊ ግን ያው እዛ ዝተዋሃበትና ቻለንጅ ላይክ ክትገብሩለይ ይዕድም። ያ ይሓትት እዩ፣ ብልቢ ጥይቕ። ጥይቕ ማለት እዩ። ስለዚ እንድሕር ደኣ ጌርኩምሉ ንስኻ ብተመሳሳሊ መልክዑ ተሸላሚ እዩ ማለት እዩ። ንድሕሪ ሕጂ ዓብዪ ሓላፍነት እዩ ዝወሃበኩም። እንተፈቲኹምን ያው መልሰልና፣ ድገመልና በልዎ። ድገመልና በልዎ ኢኹም ማለት እዩ። እወ፣ ብጣዕሚ ፅቡቕ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩም ብጣዕሚ ኢና ነመስግን። ለዋም ቅነ ኮነልኩም ንምነ። Thank you። ዳሕና ቀንዩታ፣ ቻው። ብጣዕሚ ኢና ነመስግን። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።